ሰላም፣ ከመይ ኣለና? ሰላም ዲኹም? ሰላም ክትህልዉ ተስፋ ይገብር። ሳሙኤል ዑቕባይ ምሳኹም ዘለኹ። ኣብዚ ናይ ሎም መደብና ኸኣ ብዛዕባ ሃርድዌር ዋለት ክንዛረብ ኢና ማለት እዩ። ምኽንያት ናይዚ መዛረቢና ኸኣ ክንገብሮም ዘለና ጥንቃቐታት ስለ ዘለዉ፣ ብፍላይ ከኣ ኣብ ሰዓት እዚ ምስ ካብ ኮልድ ካርድ ዝተባህለ ሃርድዌር ዋለት ልዕሊ 2000 ዝኸውን ቢትኮይን ብሃከርስ ተሰሪቑ ማለት እዩ። ቺስ ልዕሊ ናይ 1 ቢልዮን ዝዋግኡ ቢትኮይን ሲ ጠቕላላ ዋጋ ካብ ተሰሪቑ ማለት እዩ። ስለዚ ሓደ ሰብ ናብ ክሪፕቶስፌር ክመጽእ እንከሎ ክገብሮ ዘለዎ ጥንቃቐታት፣ ብፍላይ ድማ ምስ ሃርድዌር ዋለት ዝተኣሳሰር ሎሚ ክንዘራረበሉ ኢና ማለት እዩ። ኦኬ፣ ቅድሚኡ እንታይ ክብለኩም እደሊ፣ እዚ እዩ እቲ ኮልድ ካርድ ንብሎ ዘለና። ኮልድ ካርድ ሃርድዌር ዋለት ናይ ቢትኮይን ዋለት እዩ ማለት እዩ። እንታይ ኣጋጢሞ እስከ ነዚ ኮልድ ካርድ ንረኣዮ። ነዚ ዘጋጠሞ ነገር እንታይ እዩ? ንኮልድ ካርድ ዘጋጠሞ ነገር እንተ ደኣ ርኢናዮ፣ ኮልድ ካርድ ሓደ ሃርድዌር ዋለት እዩ፣ ወይ ከዓ ሓደ ዝተሓዝ ጭበጥ ማሕፉዳ ናይ ቢትኮይን እዩ ማለት እዩ። ቢትኮይን ኩሉ ግዜ ኣብ ብሎክቼን እዩ ዝቕመጥ። እተን 21 ሚልዮን ቢትኮይን ኣብ ብሎክቼን እየን ዘለዋ። ኣብቲ መዝገብ ናይ ብሎክቼን መን ኣየነይቲ ቢትኮይን ናይ መን እያ እንፈልጠሉ መፍለጢ ግን ፕራይቬት ኪ ይበሃል ማለት እዩ። እዚ ፕራይቬት ኪ ኣየነይቲ ቢትኮይን ናይ መን እያ እንፈልጠሉ መገዲ እዩ። ነዚ ፕራይቬት ኪ ኢና ሕጂ ንሕና ኣብ ሃርድዌር ዋለት ወይ ኣብ ሶፍትዌር ዋለት ከም በዓል ኮይንቤዝ፣ ክራከን፣ ኣብ ሃርድዌር ዋለት ከም በዓል ሌጀር፣ ከም በዓል ኮልድ ካርድ ገለ እነቐምጦ ማለት። ስለዚ ኣብዚ ዝቕመጥ መጀመርያ ንኣፍልጦና እቲ ቢትኮይን ኣይኮነን፣ መፍትሕ መለለይ እቲ ቢትኮይን ናይ መን ምዃኑ እምበር ቢትኮይን ኣብ ቢትኮይን ብሎክቼን እዩ ዝቕመጥ ማለት እዩ። ስለዚ ቢትኮይን ተሰሪቑ ክንብል እንከለና እቲ መፍትሕ ወይ ከዓ እቲ ዋንነት ተሰሪቑ ኢና ንብል ዘለና እምበር እቲ ቢትኮይን ኣብ ቢትኮይን ብሎክቼን እዩ ዝቕመጥ፣ ሃክ ኮይኑ ከዓ ኣይፈልጥን እዩ። ክኸውን ዘለዎ ተኽእሎ እውን ትሑት እዩ ብክላሲካል ኮምፒውተር ማለት እዩ። ኦኬ፣ ሶ እንታይ ኣጋጢሞም እዚኦም ኣብ 2021 እቲ ዴቨሎፐር ናይዚኦም ኣብ ክንዲ እቲ ዝለዓለ ሲድ ፍሬዝ፣ ዝለዓለ ናይ ዘይምፍላጥ ተኽእሎታት ዘለዎ መፍትሕ መመንጨዊ ኣልጎሪዝም ዝጥቀም፣ እቲ ዝተሓተ ተኽእሎ ዘለዎ መሪጹ። ብኡ መንጽር ከኣ እዛ ጌጋ እዚኣ ከም ዘላ እዞም ሃከርስ ፈሊጦማ፣ ብሓገዝ ናይ AI ከኣ ሰርሲሮም ካብዚ ኮልድ ካርድ እዚ ከባቢ 2000 ቢትኮይን ዝኸውን ክሰርቁ ክኢሎም ማለት እዩ። ክወስዱ ክኢሎም ካብ ጁላይ 31 ክሳብ ኦገስት፣ ጁላይ 30 ክሳብ ኦገስት 1 2 ዘሎ ግዜ ከምኡ ኣጋጢሙ ማለት እዩ። ሕጂ እዚ ኮልድ ካርድ ሕጂ እንታይ ኢና ክንገብር ዘለና ወይ ከመይ ጌርና ኢና ክነውሕሶ ዘለና ናብ ዝብል ንኺድ ማለት እዩ። እቲ እንኮ ክነውሕሰሉ ንኽእል መገዲ ሕጂ መጀመርያ ኮልድ ካርድ እንተ ደኣ ሃልዩና ነቲ ፊርምዌር ኣፕዴት ንግበሮ። ንፊርምዌር ኣፕዴት ንግበሮ። መጀመርያ ኣብ ኢንቨስትመንት ናይ ቢትኮይን ይኹን ናይ ካልኦት ዓይነት ኢንቨስትመንት ብዛዕባ እዚ እውን ከይተምሃርካ ኢንቨስት ክትገብር ከቢድ እንድዩ። መጀመርያ እቲ ትምህርቲ ኢና ክንወስዶ ዘለና። ትምህርቲ ክንወስድ ኣለና። ሃርድዌር ዋለት ንኣብነት ከም ካሪክለም ኣብ ናይ ኳንተም ስኩል ናይ ኢንቨስትመንት ትምህርትና ኣሎ ማለት እዩ። ሃርድዌር ዋለት ኣብ ኳንተም ስኩል ዝተምሃሩ ዝፈልጥዎ እዮም። ኣብ ሌጀር ከ የቐምጥዎ፣ ሶፋር ከ ዋላ ሓንቲ ውሑስ እዩ ዘሎ። ሶ መጀመርያ ክንመሃር እየ ዘዘኻኽር ማለት እዩ። ብተወሳኺ ግን ክንገብሮ ዘለና ነገር ሕጂ ኮልድ ካርድ ትጥቀሙ ሰባት እንተ ደኣ ሃሊኹም መጀመርያ ነቲ ፊርምዌር ኣፕዴት ግበርዎ። ኣፕዴት ጌርኩም ብድሕሪኡ ቁሩብ ውሑድ ካብዚ ናብቲ ሰንድ ክትገብርዎ ዘለኩም ናብ ኮይንቤዝ ናብ ክራከን ኣግዕዝዎ ኣሰትኩም ማለት እዩ። ናብኡ ውሑድ ዓቐን ናይ 10 ዶላር ናይ 20 ዶላር ስደዱ። ብድሕሪኡ ብምሉእ እቲ ዘለኩም ቢትኮይን ካብ ኮልድ ካርድ ኣግዕዝዎ እለይዎ ማለት እዩ። ከም ኣማራጺ እንታይ ክንጥቀም ንኽእል ኢና? እንተ ደኣ ሃርድዌር ዋለት ደሊኹም ሌጀር ክትጥቀሙ ትኽእሉ ኢኹም ማለት እዩ። ሌጀር፣ ሌጀር ስታክስ፣ ሌጀር ፍሌክስ፣ ሌጀር ሶፋር ሓደ ካብቶም ዝበለጹ ሃርድዌር ዋለትስ እዩ ማለት እዩ። ሶፋር ዝኾነ ከምዚ ዓይነት ኩነታት ኣየጋጠሞን ዘሎ፣ እቲ ውሕስነቱ ብኡ መንጽር ዝለዓለ እዩ። ሳልሳይ ክንገብሮ ዘለና ኸኣ እንተ ደኣ እቲ ንገዝኦ ዘለና ክሪፕቶ ውሑድ ኮይኑ ኸኣ ቤተር ኣብ ኮይንቤዝ ወይ ከኣ ኣብ ክራከን ኣብቲ ሰንትራላይዝድ ኤክስቸንጅ ኣብኡ ክንገድፎ ከማን ሓይሽ ማለት እዩ። ምኽንያቱ እንተ ደኣ ውሑድ ኮይኑ እሱ ኢንሹራንስ ስለ ዘለዎም ዝኾነ እንተ ደኣ ኣጋጢሙ ብናቶም ጌጋ ውሕስነት ስለ ዘለና ማለት እዩ። ውሑድ ክብል እንከለኹ ውሑድ ቢሎው 10 ግራንድ ገለገለ እንተ ደኣ ኮይኑ ማለት እዩ እቲ ክሪፕቶ ኢንቨስት ንገብሮ ዘለና። ስለዚ ሃርድዌር ዋለት ሌጀር ብምግዛእ፣ ናይ ሌጀር ሊንክ ኣብ ዲስክሪፕሽን ክገድፈልኩም እየ። ሌጀር ብምግዛእ ነዚ ኮልድ ካርድ ኣጋጢምዎ ዘሎ ናይ ስርቂ ወይ ከዓ ናይ ስካም ሃከርስ ናይ ምትላል ነዚ ብኡ ጌርና ክነድሕኖ ንኽእል ኢና ማለት እዩ። ስለዚ ኩሉ ግዜ ሃርድዌር ዋለት ክንዕድግ እንከለና እቲ ዝለዓለ ሰኪሪቲ፣ እቲ ዝለዓለ ተኽእሎታት ናይ ተኽእሎ ናይ ዘይምትላል ዘለዎ፣ ንኣብነት ሌጀር ሃርድዌር ዋለት ንዕኡ እንተገዛእና ይምረፅ ማለት እዩ። እዚ ዘጋጥም ዘሎ ምስ ምምፃእ ናይ AI እዩ። And እዛ ዘላ ሕጂ ነዃል ዘላ ከዓ ስለ ዝፈለጥዎ እዮም ማለት እዩ። ብኡ መንፅር ብዙሓት ሰባት እቲ ኣብ ኮልድ ካርድ ኣቐሚጦሞ ዝነበሩ ቢትኮይኖም ክሳዕ 2000 ዝበፅሕ ቢትኮይን ብዙሓት ሰባት በዚ ክፅለው ክኢሎም እዮም ማለት እዩ። ነዚ ክነድሕነሉ እንኽእል መገዲ ከዓ ሃርድዌር ዋለት ሌጀር ብምግዛእ ናብ ሌጀር ክነግዕዞ ክንክእል ኣለና ማለት እዩ። ናብ ሌጀር እንተ ኣግዒዝናዮ ዝዓበየ ውሕስነት ክህልወና ይኽእል እዩ። ኣገባባት ኣገዓዕዝኡ፣ ፕራይቬት ኪ፣ ፓብሊክ ኪ ንብሎ ዘለና፣ ኔትወርክ ታይፕ፣ ገለገለ፣ እዚ ከዓ ብዝግባእ ክንምሃሮ ክንክእል ኣለና ማለት እዩ። ክነግዕዞ እንከለና እውን ሰንድ ኤንድ ሪሲቭ ክንብል እንከለና the same network, the same address፣ ዝኾነ ዓይነት ከምኡ ዓይነት ጌጋታት ምእንቲ ከይንገብር ብኣፍልጦ ኢንቨስት እንተ ጌርና ዝሓሸን ዝበለፀን ረብሓ ክንረክብ ንኽእል ኢና ማለት እዩ። እዚ ዝኸውን ዘሎ at the same time ክሪፕቶ ኣዳፕሽን ኣብቲ ዝለዓለ ጥርዙ ዝበፅሓሉ ግዜ እዩ ከዓ ማለት እዩ። እዚ ከዓ ክንርድኦ ክንክእል ኣለና። ክሪፕቶ ኣዳፕሽን ወይ ርዕመት ናይ ክሪፕቶ ኣብቲ ዝለዓለ ጥርዙ፣ ቶከናይዝድ ዝኾነ ስቶክስ፣ ቶከናይዝድ ዝኾነ ኣሰትስ ኣብቲ ዝለዓለ ጥርዙ ኣብ ዝበፅሓሉ እዩ ማለት እዩ። ኣብ ዝቕፅል ናይ 4 ዓመት ፌዝ ናይ ቢትኮይን ቡል ማርኬት ዝቕፅል ወይ ከዓ ዝቕፅል ላይፍ ሳይክል ናይ ቢትኮይን ክሳዕ ኦክቶበር ኣብ ዘሎ ግዜ ውሑዳት ኣዋርሕ ተሪፍዎ ኣብ ዘሎ እዩ ማለት እዩ። ሕጂ እዚ እንታይ እዩ ዘርእየና? ሰባት ኣብ ቢትኮይን ብፍላይ ዘለዎም ተስፋታት ክፅንቅቑ እሞ ቢትኮይኖም ሸይጦም ነቶም ዓበይቲ ሻርክታት ከረክቡ and ሓደ ካብቲ ዝዓበየ ርእሰ ማል ክሃንፁሉ ዝኽእሉ ዝነበሩ ኦፖርቹኒቲ ናይ ቢትኮይን ናይ ብሎክቼን ከዓ ንዕኡ ተስፋ ቆሪፆም ንክገድፍዎ እዩ እዚ ነገራት እዚ ዝኸውን ዘሎ ማለት እዩ። ግን እቲ ዝዓበየ ትራንስፈር ኦፍ ዌልዝ ዘጋጥም ዘሎ ኣብዚ ናይ ቶከናይዝድ ኣሰት፣ ኣብዚ ናይ ክሪፕቶ ወርልድ፣ ኣብዚ ናይ ብሎክቼን ወርልድ ከም ምዃኑ መጠን ዋላ እውን ኣርቲፊሻል ኢንቴሊጀንስ እንተመፀ፣ ኣርቲፊሻል ኢንቴሊጀንስ እውን እቶም AI ኤጀንትስ ብምሉኦም ዋለት ትራንስፈር ክገብሩ ክሪፕቶ እዮም ክጥቀሙ። ስለዚ ካብ ዝኾነ ግዜ ንላዕሊ ብዛዕባ ክሪፕቶ እንመሃረሉ፣ ብዛዕባ ክሪፕቶ እንፈልጠሉ ግዜ ከዓ ሕጂ ምዃኑ ከዓ ምፍላጥ የድሊ ማለት እዩ። ሕጂ እዩ ዝቕፅል ዘሎ መድረኽሲ ዝቕፅል ቡል ማርኬት ናይ ክሪፕቶ ዝጅምረሉ ከም ምዃኑ ኔቨር ኤቨር በዚታት ተስፋ ክንቆርፅ ዘይኮነሲ፣ እቲ እንታይ ኢና ክንገብር ዘለና መሲልኩም? በዚ እቲ ክንገብሮ ዘለና ጥንቃቐታት ጥራይ ኢና ክንገብር ደኣ ዘለና እምበር ተስፋ ዝበሃል ክንቆርፅ የብልናን። ክንገብሮ ዘለና ውሑስ ዝኾነ ጥንቃቐታት ግን ክንገብር ክንክእል ኣለና ማለት እዩ። ብዛዕባ ሃርድዌር ዋለት ፈሊጥና፣ ብዛዕባ ሃርድዌር ዋለት፣ ብዛዕባ ሌጀር ፈሊጥና ኣሰትና ብውሑስ ኣብ ሌጀር ክነቐምጦ ንኽእል ኢና ማለት እዩ። ከምዚ እንዳበልኩ ናይ ሎሚ ዝነበረኒ መደብ ነዚ ይመስል። ጽን ኢልኩም ስለ ዝሰማዕኹምኒ ኣዝየ የመስግን። ምሳና እንተ ደኣ ብዛዕባ ኢንቨስትመንት፣ ብዛዕባ ስቶክ ማርኬት፣ ክሪፕቶ ማርኬት፣ ኦቨርኦል ብዛዕባ ኢንቨስትመንት ተማሂርኩም ኢንቨስተርስ ክትኮኑ እንተ ደኣ ደሊኹም ከኣ፣ 30 ዙርያ ምዝገባ ጀሚርና ኣለና። ሊንክ ኣብ ዲስክሪፕሽን ገዲፈልኩም ኣለኹ። ብኡ ክንምዝገብ ንኽእል ኢና። ሰሰናዩ።